ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ብዛዕባ ናይ ደቂ ኣንስትዮ ብጣዕሚ ሴንሲቲቭ ዝኾኑ ክፋል ሰውነተን እዩ። ናይ ፆታዊ ርክብ ስምዒተን ብልዑል መጠን ዘላዕሉ ክፋላት ሰውነተን ክንርኢና ነዘን ክፋል ሰውነተን ምፍላጥ ቅድሚ ፆታዊ ርክብ ኣብ ዝግበሩ ፀዋታታት ነዘን ክፍልታት ብምንኽኻእን ኣብዘን ክፍልታት ሰውነተን ኣድህቦ ብምግባር ጥራሕ ናይ ፆታዊ ርክብ ስምዒተን ንምልዓልን ኣብ እዋን ፆታዊ ርክብ እውን ብልዑል ክትዕግብወን ዝጠቕሙ ክፋላት ሰውነተን እየን። ነዘን ክፋል ሰውነተን ንምፍላጥ እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምና እንዳመስገንኩ ናብ መደበይ ክምለስ። ናይ ደቂ ኣንስትዮ ናይ ፆታዊ ርክብ ስምዒተን ዘላዕሉ ክፋላት ሰውነተን ኣለወን። ነዘን ክፋላት ብምንካእ ጥራሕ ልዑል ዕግበት ክትህብወን ትኽእል ኢኹም። እቲ ቀዳማይ ናይ ደቂ ኣንስትዮ ናይ ፆታዊ ርክብ ስምዒተን ብዕፅፊ ዘላዕል ክፋል ሰውነተን እንታይ እዩ? ከንፈረን እዩ። ኣስተውዒልኩሞ እንተኾይንኩም ንሓደ ሓደ ደቂ ኣንስትዮ ገና ከናፍረን ክትስዕሙ ቅርብ ክትብሉ እንተለኹም ኣዒንተን ይዕምታን ናይ ፆታዊ ርክብ ስምዒተን ከም ዝተለዓለ ዘመላኽት ናይ ሰውነት ሙቐተን ናይ ምውሳኽ ገፀን እውን ናይ ምቕያሕ ጠባይ የርእየን። ካብዚ ብተወሳኺ እውን ቅርብ ኢልኩም ንከናፍረን ኣብ ትስዕሙሉ ግዜ እውን ሰውነተን ካብ ቁፅፅረን ወፃኢ ናይ ምዃን ጠባይ የርኢ እዩ። እዚ ነገር እዚ ኣብዝሓ ግዜ ዝረኣይ ኣብ ርጉድ ዝበላ ደቂ ኣንስትዮ እዩ። ስለዝኾነ ከናፍረን እቲ ቀዳማይ ናይ ፆታዊ ርክብ ስምዒተን ብዕፅፊ ክተላዕሉ ትኽእልሉ ክፋል ሰውነተን ስለዝኾነ ኣብ እዋን ፆታዊ ርክብ ኣድህቦ ሂብኩም ኣብ ትስዕሙሉ ግዜ እታ ጓል ኣንስተይቲ ናብ ልዑል ዕግበት ንክትበፅሕ ክትገብሩ ትኽእል ኢኹም። ካብዚ ብተወሳኺ ድማ ከናፍረን ክስዓም እንተሎ ናይ ፆታዊ ርክብ ስምዒተን ዝለዓል ደቂ ኣንስትዮ ኣብ መንጎኹም ንዘሎ ናይ ፆታዊ ርክብ ይኹን ናይ ፍቕሪ ቦንድ ብጣዕሚ ንምውሳኽ ይሕግዘኩም እዩ። ነዚ ነገር እዚ ኣብ ዝተፈላለዩ ቦታታት ክትገብርዎ ኣለኩም። ምስኣ ዘለካ ናይ ፍቕርን ናይ ፆታዊ ርክብ ሂወትኩም ብሉፅ ንክኸውን ዝገብር እዩ። ስለዝኾነ ከናፍረን ክስዓም እንተሎ ናብ ልዑል ስምዒት ዝኣትዋ ደቂ ኣንስትዮ ደጋጊምኩም ብምስዓም ኣብ መንጎኹም ዘሎ ናይ ፍቕርን ናይ ፆታዊ ርክብ ቦንድ ከተጠናኽሩ ትኽእል ኢኹም። ኣብ መበል ካልኣይ ንሪኦ ናይ ደቂ ኣንስትዮ ናይ ፆታዊ ርክብ ስምዒት ብዕፅፊ ከለዓል ዝኽእል ድማ ክሳደን እዩ። ነዚ እውን ኣስተውዒልኩሞ እንተኾይንኩም ኣብ እዋን ፆታዊ ርክብ ናብ ክሳደን ከባቢ ነፍንጫኹም ቅርብ ኣቢልኩም ካብ እዝነን እስካብ ማእገረን ዘሎ ናይ ክሳደን ክፋል በፍንጫኹም ቀስ እንዳበልኩም ኣብ ትነኻኽእሉን ኣብ ትስዕሙሉን ግዜ ኣዒንተን ብምዕማትን ናብ ካሊእ ናብ ልዑል ናይ ፆታዊ ርክብ ስምዒት ከም ዝኣትዋ ዘርኢ እዩ። ስለዝኾነ ነዚ ነገር እዚ ኣብ እዋን ፆታዊ ርክብ ግዜ ጥራሕ ዘይኮነስ ኣብ ኖርማል ፍቕሪ ኣብ ትለዋወጥሉ ግዜ እውን ካብ እዝና እስካብ ማእገራን ዘሎ ክፋል ክሳዳ በፍንጫኹም ብምንኽኻእን ብምስዓምን ናብ ልዑል ናይ ፆታዊ ርክብ ስምዒት ክተእትወን ትኽእል ኢኹም። ኣብ መበል ሳልሳይ ንሪኦ ናብ ልዑል ናይ ፆታዊ ርክብ ስምዒት ንኽኣትዋ ዘሕግዘኩም ድማ ናይ ኣጥዋተን ጫፍ ወይ ከዓ ኒፕል ንብሎ እዩ። እዚ እውን ብጣዕሚ ሴንሲቲቭ ዝኾነ ክፋል ሰውነተን እዩ። ምክንያቱ እንታይ እዩ? ቅድም ኢለ ዝሓበርኩልኩም ክልተ ናይ ፆታዊ ርክብ ስምዒተን ብልዑል ዘላዓሉ ክፋል ሰውነተን ኣብ ትስዕሙሉ ግዜ ናይ ኣጥዋተን ጫፍ ወይ ከዓ ኒፕል ንብሎ ማለት እዩ ደው ምባል ይጅምር እዩ። እዚ ማለት ድማ ኣብዚ ከባቢ እውን ናይ ፆታዊ ርክብ ስምዒተን ዘላዓል ክፋል ከም ዘሎ ዝሕብር እዩ። እቲ ሓደ ምስቲ ካሊእ ዝተተሓሓዘ ስለዝኾነ ቅድም ኢለ ዝሓበርክወን ክልተ ማለት እውን ንከናፍረን ምስዓምኩም ቀስ እንዳበልኩም ናብ ክሳደን ብምውራድ በፍንጫኹም ብምንኽኻእን ብምስዓምን ናብ ታሕቲ ውርድ ብምባል ናብ ኣጥዋታ ብምውራድ ናይ ኣጥዋታ ጫፍ ደው ኣብ ዝብላሉ ግዜ ኣብዚ ኤርያ ቁሩብ ብመልሓስኩም ክትነኻኽኡ ከም ዘለኩም ንምርኣዩ ድማ እዚ ክፋለን ደው ዝብል ስለዝኾነ ነዚ ኤርያ ብደንቢ ጌርኩም ብመልሓስኩም እንዳዘዋወርኩም ብምሕስሳይን ነጥዋታ እውን በእዳው
ኣእዳውኩም ብምሕስሳይ ካብኡ ናብ ከናፍረን ምልስ ኣብ ትብሉሉ ግዜ እውን ነጥዋተን ብኢድኩም ብምሕስሳይ ናብ ልዑል ዝኾነ ናይ ጾታዊ ርክብ ስምዒት ኢቭን ርአንኦ ናብ ዘይፈልጣ ናይ ጾታዊ ርክብ ስምዒት ንኽኣትዋ ክትገብሩ ትኽእሉ ኢኹም። ስለዝኾነ ነዘን ሰለስተ ክፋል ሰውነተን ምስ ረኣና ኣብ መበል ራብዓይ ንረኽቦ ክሊቶሪ ጉድበ ንብሎ እዩ ወይ ከዓ ኣብ ብልዕተን ከባቢ ዘሎ ብጣዕሚ ልዑል ዝኾነ ናይ ነርቭ በዝሒ ዘለዎ ሕብጥ ዝበለ ላዕለዋይ ክፋል ብልዕተን እዩ። ከም ዝፍለጥ ጉድበ ደቂ ኣንስትዮ ሓድሓደ ምንቅስቓሳት ኣብ ዝሰርሓሉ ግዜ ንኣብነት ፈረስ ኣብ ዝጋልባሉ ግዜ ናብ ልዑል ናይ ጾታዊ ርክብ ስምዒት ከም ዝኣትዋ ይፍለጥ እዩ። ስለዝኾነ ነዚ ክፋል ብልዕተን ብቐሊሉ ንከናፍረን እንዳሰዓምኩም ነፃብዕትኩም ናብ ታሕቲ ብምስዳድ ዋላ እውን ምስ ክዳነን እውን ክትነኻኽእዎ ትኽእሉ ኢኹም። ንኽሳዳ እዝና ኣብ ማእገራ ከባቢ እውን እንዳሰዓምኩም እስቲል ኣፃብዕትኩም ናብ ታሕቲ ወሪዱ ንጉድበኣ ኣብ ዝነኻኽአሉ ግዜ ናብ ልዑል ናይ ጾታዊ ርክብ ስምዒት ንኽኣትዋ ክትገብሩ ትኽእሉ ኢኹም። ብተወሳኺ እውን ቅድም ኢለ ዝሓበርኩልኩም ሰለስተ ክፋላት ሰውነተን ኣብ ትስዕምሉ ግዜ እውን ኣፃብዕትኩም ምስ ጉድበኣ ኣብ ዝተሓሳሰየሉ ግዜ ናብ ልዑል ስምዒት ኢቭን ሪኣቶ ናብ ዘይትፈልጥ ስምዒት ብቐሊሉ ንኽትኣቱ ክትገብር ትኽእል ኢኻ። እዘን ክፋላት ሰውነተን ብደንቢ ጌርኩም ከምቲ ዝሓበርኩልኩም መንገዲ ኣብ ትነኽእሉ ግዜ ብልዕተን ራሕሲ ናይ ምፍልፋል ጠባይ የምጽእ እዩ። እዚ ድማ ብልዕተን መትሎ ንምቕባል ድሌትን ድልውነትን ከም ዘለዎ ዘርኢ እዩ። ስለዝኾነ ንመትሎኹም ናብ ብልዕተን እንተእቲኹም ምንም ዓይነት ቃንዛ ስለ ዘይስምዐን ብጾታዊ ርክብኩም ብጣዕሚ ልዑል ዕግበት ኢቭን ቅድሚ ሕዚ ሪኣቶ ናብ ዘይትፈልጥ ዕግበት ንኽትበጽሕ ክትገብሩ ትኽእሉ ኢኹም። ዝፈጸምኩሞ ጾታዊ ርክብ ተናፋቒ ኣዕጋባይ ከም ዝነበረ እውን ኢቭን ካብ ኣንደበተን ንኽትሰምዑ ዝሕግዘኩም እዩ። ነዚ ምስ ረኣና ናብ ልዑል ናይ ጾታዊ ርክብ ስምዒት ከተብጽሑ ትኽእሉሉ ስቴፕ ብልክዕ ጌርኩም ምስ ወዳእኹም ክትገብርዎ ዘለኩም ነገር ክንርኢ። እቲ ቀዳማይ ናይ ጓል ኣንስተይቲ ውሽጣዋይ ናይ ብልዕቲ ክፋል ወይ ከዓ ጂስፓት ንብሎ ብደንቢ ጌርኩም ንምንካእ ክትምኩሩ ኣለኩም። ነዚ ንምግባር ዝጠቕመኩም ናይ ጾታዊ ርክብ ናይ ፖዚሽን ዓይነት ድማ ኣሎ፣ ዶጊ ስታይል ንብሎ እዩ። እዚ ፖዚሽን ንጂስፓት ብደንቢ ጌሩ ስለ ዝነኽኦ ንስኹም ድማ ካብ ላዕሊ ካብ ከናፍራ ጀሚርኩም ናብ ክሳዳ ካብ ክሳዳ ናብ ጫፍ ኣጥዋታ ካብኡ ድማ ናብ ጉድበኣ ንዘሎ ክፋል ሰውነተን ብደንቢ ጌርኩም እንዳሓሳስኹም ስለ ዝመጻኹም ነታ ጓል ኣንስተይቲ ኣጉንቢ ሰቢልኩም ብዶጊ ስታይል ፖዚሽን ጾታዊ ርክብ ኣብ ትፍጽሙሉ ግዜ 3 ደቂቕ ኣብ ዘይመልአሉ ግዜ ውሽጢ ሪኣቶ ናብ ዘይትፈልጥ ዕግበት ንኽትበጽሕ ክትገብሩ ትኽእሉ ኢኹም። እዚ ድማ ኢቭን እስካብ ምፍሳስ ንኽትበጽሕ ክትገብሩ ዝሕግዘኩም እዩ። ስለዝኾነ ድማ ሪኣቶ ናብ ዘይትፈልጥ ተናፋቒ ኣዕጋባይ ናይ ጾታዊ ርክብ ንኽትፍጽሙ ብ100% ዝጠቕመኩም ሜላ እዩ። እዘን ክፋላት ሕድሕደን በቲ ዝሓበርኩልኩም ስቴፕ ብምትግባር ኣዕጋባይ ተናፋቒ ናይ ጾታዊ ርክብ ንኽትፍጽሙን ብሉጽ ናይ ፍቕርን ናይ ጾታዊ ርክብ ህይወት ንክተሕልፉን እንዳተመነኹ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ስድራ ክትኮኑናን ክተተባብዑናን ብኽብሪ ንሓትት። ሓሳብ ርእቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ኩላትና ይቀኒየለይ።